سلام تخطاتلتي لاندا ريبورت واناوي حبريتاتن زيناتاتن حيزنا قريبنا لنا واناوي حبريتان ميزاناوي صبصاباتن كتكتاتلو لاندا ريبورت لايك شير سبسكرايب كتقبلنا نحاتت نلومين ابزحازكم زيناتات كسجرم مكتل أبومبر حوحات تسألعينا يكونن زبالو منجز فيدرال أبال مأكلاو كوميتي تودب استراتيجيك تسألعينا يكبل قليتوهم مراحت حوحات بزح جزء تسألعي زبالكال ولا دحرس ممعنة بريتورا زدك أمون تخونو تسألعي زبلو أكالقنا بقلت كزاربو أي سمع نيروم كان محزي مكتل أبومبر حوحاتن مكتل بريزيدنت جزاو من محدار كل تقراي أموان إلا سفا مع التسمعات مغنيات مقبارة بزهابو مقلتي تسألعي زبالكال يتك أما بزنبر الأوان تسألعي تبلو نمنجز فيدرال ديو تباهلو بلاندا ريبورت حديثو منجس فيدرال بمسارته على بريتوريا تسألعينا يكونن زبل ملاش يبونيرم بريتوريا منجس إثيوبيا تسألع يكونن تسألع زبل قال كنت كم كلناون حدا قد ميسم بريتوريا نزنا برخلة تاتيو كلا يقع أبسم بريتوريا زي أكيد حزون أب استفلا خابتات أب الحزبنا كبيد قفعي سنتز زقصلو زلوا أك حيلتات اللو سلزي زين منجس إثيوبيا زبل كذا يكونس نتوم مبلغ الحزبنا حزون كبيد قفعي زفصل زلوا أكلاتيو شمس على أموال نتوم كبيد قفعي جونسايد زفصل زلوا حزبنا زساقي زلوا أكلات بتجوارنا قلت وبتجوارنا خدوا ونهلو نحنا نتقال كنسكفين خلنا سلازي زين منجستي إثيوبيا يكون منجستي إثيوبيا نسمع بريتوريا خبيرو نهزبنا كلنا عند إحنا نتن بزرقة قسم من قد تخسع صفات سما كسب حزز على يكون نمتي أمانيل مكتل خوينو أبز مرحو الدب أبال مأكلاو كوميتي حوحا زخونة ولد أبرها قبرت عدق منجست فيدرال استراتيجيك تسألعي حزب تقرأي كبل تزاريبهم جاقانو حزبي كنا ماخرا كمي نبعلنا عرسنا نغلتها مرتنا خمي حفنا بلا بعلنا نلمعان أو كالوتنا يدور هودينا يتلوكي خمي نحن وافر زلنا زبل حيزكا مونياتو حانت حيزو ما زلون تاينا لنا تغينات مواجب علينا إنا لنا بيكون مغا نداد خي نركب شغط كي يمتص حاجز كي نركب بزويت حاجز منجس إثيوبيا رح زي كونت استراتيجيك صلاحنا منجس إثيوبيا خوينا حزنا عنا بزح قفعن شقونا زحنا زل بدل زحنا زل رح زي كنا كم بيرسوا كنا ما بدل بخطر دو وسكبا تنع علم كنا تاتون بزح قلوا لا ولون بزحات عجزانا زغلا زنورا تكالت فلاي دحرنا ترامب ممصا دحرنا إسرائيل ناي غزان ناي فلسطين من زنيو خينات دحرنا إسرائيل ناي إيران خينات دحرنا روسيا ناي يوكرين خينات كنر خلنا عالم أنا تقول دغفون أزياء كن زلا مخنا تردينا أبقرا زلو صلات نوزي قبرلو عالم أخناتات موزي زلو سلازي أوش أوي عرس مركوسنا زلو ممارس كله أما تقنا بمسكام بمجيب عنا نقول الأخناتات كنفتر بمسارته على بريتوريا فرمت أكلات تحدنا تخالي نايت البروباغندا كي تكم تسمع مياميم عبال ما أكلاوي كوميتي حوحاتن أما حداري زوبا سمينا ومعراب تقراي ولد أبرها قبرت عدل سمم معنات بريتوريا فيرما مستفرمة الشعو صلاعيز ولا منجس فيدرال تقراي نابناي مفراس راحتي آتي قبل كاسيسوم ديو ببادمة بمعراب سلمتي بسقطة برايا بزلم بس كل قص مصير زي غلا مخانا مسفلته بريتوريا نفريم بريطانيا مسفرة مدحري أنت إيجيرو تاويش تاو حدنا تزوجك هاي أمزرك كفتافير ما استفر مثلا معلت خسكاب زنا معند سرحان بزي أبي الهزبنا دنجرجر مالن لزيدي يوم دكنا تسويه لزيدنا تقاريرنا لزيدنا أكلنا قولي الناس بدر بمسوقتنا بزخوني يقول معك أني كنا سحزخل سفح وفر المدينة قارن سلاز قورن بزي كندنا قر بزي كنسكون أي جبعة بوجن منجس فيدرال جلسة بسلت عن نون أنت أرح وحزقنا نايتل زرباتات يسمع يزلم ጌታቸው ረዳ ኢትዮጵያ አፍደገ ባሕሪ ብዛዕባ ትረኽበሉ መንገዲ ተዛሪቡ ኣብዚ ኣብ ቀረባ እዋናት መራሕቲ ኢትዮጵያ አፍደገ ባሕሪ ብፍላይ ወደብ ዓሰብ ናብ ኢትዮጵያ ንምሕዋስ ይገልጸሉ ኣማኻሪ ቀዳማይ ሚኒስተር ጉዳያት ቀርኒ ኣፍሪካ ጌታቸው ረዳ ኣብ ዱባይ ኮይኑ ምስ ግሎባል ፓወር ሽፍትስ ምስ ዝተባሃለ ዝነበሮ ቃለ መጠይቕ ጉዳይ ትግራይ ምስ ኤርትራ ዝግበር ዘሎ ርክብ ጠሚቱ ተዛሪቡ ብቋንቋ እንግሊዝኛ ጌታቸው ኣብ ዝሃቡ ቃለ መጠይቕ ቅድሚ ሕዚ ኣብቲ ናይ ጽንተት ኩናት መናእሰይ ትግራይ ዝግባእ ተጋድሎ ከም ዝገበሩን ብሰንኪ መሪሕነት حوحات كعوض زي مخالون يقليتهم لعلوات مراحت حوحاتن قلا أمرار حسراويتن بيزا سرعة إرتراء من أسي تقراي كقبرو يسرح اللو زبالة خوينو نزيد ما بهيوت كساب زلو
ነዞም ናይ ቀደም ብጾቱ ከም ዝቃለሶም ይሓቢሩ በአዲዮ ትውልደ ኢትዮጵያው ዝኾነ ነበር ጋዜጠኛ CNN ሮይተርስን ዝነበረ ኣብ ጉዳይ ቀይሕ ባሕሪ ጠሚቱ ንጌታቸው ሕቶ ኣቕሪቡሉ እዩ ንሕና ፈተና ኣብይ ፈተወ ኣይፈተወ 130 ሚሊዮን ህዝቢ ዘለዎ ዓዲ ህዝቢ ባዕሉ ተጠቃምነት ባሕሪ ከሓትት ኢሉ ኣብዚ ኸይድ ድማ ኣመራርሓ ኤርትራ ሂብካ ናይ ምቕባል መስርሕ ከሓስቡሉ ይግባእ ክብል ጌታቸው ተሰሚዖም እዚ ናብ ኩናት ብዘይእቱ መገዲ ክኸውን ኣለዎ ኢሉ ከም ዝኣምን እዩ ጌታቸው ሓቢሩ እቲ ባሕሪ ናይ ምውናን ዝብል ብመንግስቲ ኢትዮጵያ ዝግለጽ ዘሎ ዘረባ ከም ዘይስማዕምዐሉ ዝመስል እውን ኣስሚዑ ኣሎ ጌታቸው ረዳ ጉዳይ ተጠቃምነት ባሕሪ ወይ ድማ ቀይሕ ባሕሪ ሪል ስቴት ምውናን ተገይሩ ክውሰድ የብሉን ዝብል እምነት እዩ ጌታቸው ተዛሪቡ ቀዳማይ ሚኒስትር አብይ አሕመድ ህዳሴ ግድብ ጠሚቶም ዘስምዑ መደረ ሩባ አባይ ናይ 1000 ዓመት ጸገሚዩ ተፈቲሑ ኣፍደገ ባሕሪ ግና ናይ ትማሊ ቅድሚ 30 ዓመት እዩ ዝተሳኣነ ጽባሕ ዝምለስ ክብል ምዝራቡ ይዝከር እዩ ተወሳኺ እትቀዳማይ ሚኒስትር 130 ሚሊዮን በዝ ህዝቢ ዘለዎ ሃገር ተዓጽያ ስቀይ ትብልን ምባሉ ይዝከር እዩ ጉዳይ ቀይሕ ባሕሪ ካብ ሓሊፉን ወደብ ዓሰብ ቁኑዕ ከም ዘይኾነ ጌርካ ዝግበር ዘሎ ዘረባታት ካብ ባንዳነት ወጻኢ ካልእ ምኽንያት ክህሉ ኣይክእልን ክብሉን ሚኒስተር ምክልኻል ኢትዮጵያ ኣመልኪቱ ነይሩ ኣብ ሰራዊት ምክልኻል ኢትዮጵያ ዳይሬክተር ዝምድናታት ወጻኢን ወታደራዊ ምትሕብባርን ሜጀር ጀነራል ተሾመ ገመቹን ኢትዮጵያ ብዘለዋ ጂኦግራፊያዊ ቅርበት ናብ ቀይሕ ባሕሪ መሰል ምርካብ ኣፍ ደገ ኣለዋ ኢሉ እዚ ብዝተፈላለዩ ሰበስልጣናትን ፖለቲከኛታትን ማዕኸና ዜና እንተ ሃገር ዘደጋግም ዘሎ ሕቶ ኣፍ ደገ ባሕሪ ነቱ ዞባ ናብ ሓድሽ ኩናት ከይመልሶ ከቢር ስጋኣት ፈጢሩ ዘሎ እዩ ካብ ሰበስልጣን ኤርትራውን ተሪር ምላሽ እናተዋሃቦ ጸኒሖሎም ለበዳ ሕማም ኮሌራ ኣብ ብዙሓት ወረዳታት ትግራይ ብቕልጡፍ ይላባ ኣሎ ቢሮ ሓለዋ ጥዕና ክልል ትግራይ ከም ዝገለጾ በተለበዳ ዛጊድ 11 ሰባት ህይወቶም ከም ዝሓለፈ እዩ ኣብ ቢሮ ጥዕና ክልል ትግራይ ኣተሓባሪ ምእላይ ሓደጋታት ጥዕና ሕብረተሰብ መብራህቶም ሃፍተም ሕማም ኮሌራ ኣብ 10 ወረዳታት ትግራይ ከም ዝተረኣየ ተዛሪቡ እተለበዳ ምስ ክልል ኣምሓራ ብፍላይ ዞባ ዋግ ህምራ ብዘዋስኖ ኣቢሉ ናብ ትግራይ ዝተላብዐ ኮይኑ ቀዲሙ ኣብ ወረዳታት ሳምረን ሰለዋን ኣብ ዝሓለፈ ወርሒ ተራእዩ ነይሩ ኢሉ እተለበዳ ብዝተገበረ ሕክምናዊ ክትትል ምቁጽጻር ተኻኢሉ እኳ ተነበረ ድሕሪ 20 መዓልታት ኣብ ካልኦት ወረዳታት ትግራይ ዳግማይ ከም ዝተረኣየ እቲ ተሓባባሪ ሓቢሩ ድሕሪ 20 መዓልታት ኣብ ወረዳ ሰየምቲ ተራእዩ ክሳብ ሕዚ እተለበዳ ኮሌራ ዝተረኣየለን ወረዳታት ኣብ ዞባታት ደቡብ ምብራቕ ማእኸላይን ሰሜን ምዕራብን ዝርከባ እየን ኣብ ሰሜን ምዕራብ ትግራይ ኣብ 7 ወረዳታት ማለት እውን ዛና ላዕላይ ቆራሮ ኣስገደም ጽምብላ ከተማ ሽረ እንዳስላሴ ሰየም ተዲያቦ ብበዝሒ ዝርግሐ ከም ዘሎ እቲ ሓላፊ ኣረዲዩ እቲ ሕማም ብበዝሒ ብባህላዊ መገዲ ወርቂ ኣብ ዝእረለሎም ከባቢታት ይስፋሕፋሕ ከም ዘሎ የረዲዩ ኣብ ዞባ ሰሜን ምዕራብ ትግራይ ወረዳ ሰየምቲ ኣብ ወርቀኛታት ተራእዩ ዝስፋሕፋሕ ዘሎ ዝሕማም ሓደ ዝሞት ኣሎ እዩ ካብ ሳምረ ብዝኸደ ውልቀ ሰብ እቲ ሕማም ተላቢዑ ክኸውን ከም ዝኽእል ተገሚቱ ዘሎ 80 ሚእታዊ በቲ ባክቴርያ ዝተለኸፉ ሰባት ምልክት ከየርእዩ ከም ዝኽእል እቲ ኣተሓባባሪ የረዲዩ ዘሎ ኣብ ካልኦት ወረዳታት ትግራይ እውን ጥርጡራት ከም ዘለው እቲ ቢሮ ኣፍሊጦሎም ክሳብ ብቅድሚ ትማሊ ሰንበት 425 ሰባት በተለበዳ ከም ዝተለኸፉ ካብኦም እቶም 11 ህይወቶም ከም ዝሓለፈ እዩ እቲ ቢሮ ፍሊጡ ክልተ ድማ በቲ ሕማም ዝጥርጠሩ ሰባት ከም ዝሞቱ ወሲኹ ኣብሪሁ ዝበዝሐ ዝተመዝገበ ሞት ናብ ማእኸላት ሕክምና ከይመጹ ከም ዘጋጠመን ሕክምናዊ ክትትል እንተዘይተገይሩ ካብ ዝተለኸፉ 50 ሚእታዊ ሞት ናይ ምግጣም ሓደጋ ከም ዘለዎ እዩ እቲ ቢሮ ፍሊጡ ቤት ፍርዲ ደቡብ ሱዳን ክስ ምክትል ፕሬዚዳንት ሪክ ማቻር ደው ክብል ንዝተገበረ ፈተነ ነጺግዎ ፍሉይ ቤት ፍርዲ ደቡብ ሱዳን ብቅትለት ክድዓትን ገበን አንጻር ሰብኣውነትን ንዝተኸሰሱ ምክትል ፕሬዚዳንት ሪክ ማቻርን 7 ተሓባበርቱን ክስ ከም ዝቕጽል ገሊጹ ኣሎ እቲ ቤት ፍርዲ ጠበቃታት ማቻር ብዛዕባ ስልጣን ቤት ፍርዲ ብዓይኒ ሕጊ ከምኡውን ናይ ዘይምኽሳስ መሰል ናይቲ ምክትል ፕሬዚደንት ተመልኪቶም ንዘቕረብዎ ተቃውሞ ነጺግዎ እዩ እቲ ጉዳይ ንጽባሕ ረቡዕ ድማ ክቕጽል ተባሂሉሎም ማቻር ነቲ ዝቐረበሉ ክሲ ጭብጢ ዘይብሉን ፖለቲካዊ ሃደን ምዃኑ ብምምጋት ነቲ ሃገር ናብ ኩናት ሕድሕድ ክመልሳ ከም ዝኽእል ጠንቂቖም እዚ ክስ እዚ ኣብ መጋቢት ምስ ማቻር ምትእስሳር ከም ዘለዎም ዝንገረሉ ዕጡቓት ሚሊሻ መጥቃዕቲ ድሕሪ ምፍጻሙ ዝስዓበ ኮይኑ ኣብቲ ግጭት 250 ወታደራትን ሓደ ጀነራልን ተቐቲሎም እዮም ካብ ሽዑ ጀሚሩ ማቻር ኣብ ናይ ገዛ ማእሰርቲ ይርከብ ጠበቃታት ማቻር እዚ ዓይነት ገበንዚ በሃገራዊ ቤት ፍርዲ ክረአ የብሉን ኢሎም ክምግቱ ጸኒሖም እዮም መሰረት ኣብ 2018 መንጎ ክልቲኦም ወገናት ንዝተኻየደ ውግእ ሕድሕድ ደው ዘበለ ስምምዕ ሰላም ብሕብረት ኣፍሪካ ብዝቆመ ዝተዳቐለ ቤት ፍርዲ ክስማዕ ኣለዎ ኢሎም ዳኛ ጄምስ ኣላላ
ገና እትዝተዳቀለ ቤት ፍርዲ ስለዘይ ተመስረተ ፍሉይ ቤት ፍርዲ ንሃገራዊ ገበናት ክፈርድ ከም ዝኽእል ይገልጽ ፍሉይ ቤት ፍርዲ ነዚ ጉዳይ ብመሰረት ዝተመሓየሸ መሰጋገሪ ሕገ መንግስቲ ዓዲ 2011 ናይ ምፍራድ ስልጣን ኣለዎ ኢሉ ብተወሳኺ ማቻር በዓል ስልጣን ብምዃኑ ካብ ክሲ ሕጋዊ ከለላ ከም ዘይብሉን ሓቢሩሎ ፕሬዚደንት ጥራሕዩ ሕጋዊ ከለላ ዘለዎ ይብል ማቻር ዝመርሖ ሰልፊ ሓርነታዊ ምንቅስቃስ ህዝቢ ሱዳን እዩ ቀንዲ ጠበቃ ማቻር እቲ ክሲ ፖለቲካዊ ድፊ ዘሎ ናይ መራኸቢ ብዙሃን ጎስጓስ ከም ዝተኻየደሎም ይገልጹ እዚ ድማ ኣብ ሕገ መንግስቲ ናይቲ ሃገር ዝሰፈረ ናይ ንጽህና መሰሎም ዝጥሕሲዩ ምባሉ ቢቢሲ ጸብጺበሎም እዚ ክስታት ኣብ ደቡብ ሱዳን ዳግማይ ውግእ ከይባርዕውን ስጋት ፈጢሮሎም ክቡራት ተኸታተልቲ ላንዳ ሪፖርት ንሎሚ ዝሓዝናዮም ጸብጻባት ኣብ ሲዛዚምና ኣለና ላንዳ ሪፖርት ናብ ካልኦት ክበጽሑ ላይክ ሼር ሰብስክራይብ ክትገብሩና ንሓትት ሰላም